ሰላም ንዓኻትኩም ይኹን ክቡራት ሰማዕቲ ናይዚ መደብ እዚ ተኸታተልቲ። ጸጋ ኣምላኽ ምስ ነፍሲ ወከፍኩም ይኹን። ምሕረት እግዚኣብሔር ንኽብሩ ዝኸውን ፈውሲ ጥዕና ይሃብኩም። ኣብቲ መጨረሻ ሓደ ደቂቕ ክትርፎ ከሎ ንሕሙማት ክጽሊ ስለ ዝኾንኩ፣ እሱራት፣ ጭኑቓት፣ ዓቕልኹም ጸበኩም፣ ኣይከኣልን እዩ ሓኪም ዝበለኩም ንኣምላኽ ይከኣሎ እዩ በሉ። ኣብቲ ኢድኩም ዘንበርኩምሉ ሓይሊ ኣምላኽ፣ ስም የሱስ፣ መንፈስ ቅዱስ መጺኡ ከናግፈኩም እዩ እሞ ተዳለዉ። እታ ትደልዮ ነፍሲ፣ ኣይትሕለፈኒ እትብሎ ነፍሲ፣ ኣብ ቅድሜኻ ሞጎስ ይርከባ እታ ኣምላኽ እትብል ነፍሲ፣ ሓጢኣታ እናተኣመነት ወእግዚኣብሔር ርድኣኒ እትብል ነፍሲ ይፍውሳ፣ ይረድኣ እግዚኣብሔር እሙን እዩ። እምበኣር ሎማዓንቲ መልእኽትና ካብ ሳልሳይ መልእኽቲ ዮሃንስ ምዕራፍ 3 ቁጽሪ 2፣ ከምቲ ነፍስኻ ጸዓየት ብኹሉ ክትጥዒ፣ ከምቲ ነፍስኻ ጸዓየት ብኹሉ ክትጥዒ ትብል ቃል ኣብኡ ኣላ። ነንብባ እስከ። መሰረት ትምህርትና ካብኡ ዝተበገሰ ክኸውን እዩ። ሰብሲ መንፈስ፣ ነፍሲ፣ ስጋ ኣለዎ። ብሰለስቲኡ ክጥዒ እዩ ፍቓድ ኣምላኽ። ስለዚ እቲ ኣውራ ምጥዓይ ዘድልዮ ክፍሊ ኣካላትና ድሕሪ መንፈስና ብክርስቶስ ህያው ምዃን ነፍስና እያ። ኣብ ነፍስና እቲ ኣውራ ሽግር ዘሎ ኣብ ስጋና ኣይኮነን። ነፍሲ ክትጥዒ ነዊሕ መስርሕ የድልያ። ነንብቦ እምበኣር። ቁጽሪ 2፣ ኣታ ፍቁረይ ኢልዎ፣ ጋዮስ ዝበሃል እዩ። ካብ 1 ከንብቦ፣ ካብቲ ሽማግለ ዮሃንስ እዩ፣ ናብቲ ፍቁር ኣነ ብሓቂ ዘፍቅሮ ጋዮስ። ኣታ ፍቁር፣ ከምቲ ነፍስኻ ዝጸዓየት ብኹሉ ደሓን ክትህሉን ክትጥዕን እምነየልካ ኣለኹ። ከምቲ ነፍስኻ ዝጸዓየት፣ ውሽጣዊ ነፍሱ፣ እቲ ኣውራ ብክርስቶስ ዝደሓነት መንፈሱ ማለት እዩ። ናይ ዘለኣለም ህይወት ክትረክብ ክኢልካ ኣለኻ ኣብቲ ውሽጢ፣ ኣብቲ መንፈስካ። ግን ብኹሉ ደሓን ክትህሉ፣ ደሓን፣ ምድሓን ዘድልያ ነፍሲ ክትጥዒ ብስጋኻ እምነየልካ ኣለኹ። ገለ ዝፈልጦ ነገር ኣለዎ እዩ። ደብዳበ ክጽሕፈሉ ከሎ እናተመነየ ጸልይሉ። እምበኣር እግዚኣብሔር ክዛረበና እሞ ንጸሊ። ነፍሲ ወከፍ ብምስትውዓል ይስማዕ። ቅዱስ ኣቦና ነመስግነካ ስለ ህያው ቃልካ፣ ስለ ሓቂ ቃልካ። ቀደም ነቦታትና ዝተጻሕፈ፣ ንኣሕዋትና ተጻሕፈ፣ ንዓና እውን ክጠቕመና ንሪኦ ኣለና እሞ፣ ስለዚ ጸኒዑ ዝነብር ቅዱስ ቃልካ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣብቲ መጨረሻ ሕሙማት ክንጽሊ ከለና ኸዓ ኢዶም ኣብ ዘንበርዎ ንዓ ርድኣኒ ክብሉኻ ከለዉ ስምካ ወፊሩ፣ ቃልካ ወፊሩ፣ መንፈስካ ወፊሩ ከናግፎም፣ ንኽብርኻ ዝኸውን ጥዕና ክረኽቡ፣ ተሲኦም ድማ ከመስግኑኻ፣ ክሰግዱልካ ክትገብሮም ንጽሊ። ጎይታ፣ ጀሚርና እስካዕ ንወድእ ስለ ምሳና ትኸውን ተመስገን። ንቅዱስ ቃልካ ኣብርሃልና። ቃል ናትካ እዩ። ስለዚ ዋና ናይዚ ቃል ንስኻ ስለ ዝኾንካ፣ መተሓላለፍቲ ኮይንና ብጽፈት ምግልጋል ክንክእል ርድኣና። ክብሪ ኩሉ ብሽም የሱስ ንዓኻ ይኹን። ኣሜን። ከምቲ ነብስኻ ጠዓየት ብኹሉ ክትጥዒ ኢልዎ። ኣብ መጽሓፍ ቅዱስ ሰብ መንፈስ፣ ነፍሲ፣ ስጋ ከም ዘለዎ ኣብ ብዙሕ ክፍልታት ተዛሪቡ ኣሎ። ብፍላይ ቀዳማይ ተሰሎንቄ ምዕራፍ 5 ቁጽሪ 23 24፣ ብዘሎ መንፈስኩምን ነፍስኹምን ስጋኹምን ይብል። ዕብራውያን ራብዓይ ምዕራፍ 12፣ ቃል ኣምላኽ ህያውን መስለጥን እዩ፣ ካብ ክልተ ዝኣፉ ሰይፊ ይበልሕ፣ ነፍሲ፣ መንፈስ፣ መፈላለዪ ኣካላት ክሳዕ ዝፈላለ ኸዓ ይሰጥም፣ ኣብ ምሕላን ሓሳብን ልብን ከኣ ይፈርድ ኢሉ። ሰብ መንፈስ፣ ነፍሲ፣ ስጋ ኣለዎ። ነፍሱ እታ ኣውራ ክፍሉ መንነቱ እያ። ነፍሲ ፍቓድ፣ ስምዒት፣ ሓሳብ ኣለዋ። ኣብ ሓሳብ፣ ኣብ ስምዒት፣ ኣብ ፍቓድ፣ እዚኦም ክልቲኦም ሓሳብን ስምዒትን ተደሚሮም ንፍቓድካ ወይ ንጸጋም ወይ ንየማን ወይ ንቕድሚት ወይ ንድሕሪት፣ ወይ ንኣምላኽ ወይ ንሸይጣን ክኸውን ይገብሩ፣ ወይ ንሓጢኣት ወይ ንጽድቂ። ንትእዘዝዎ ዘበለ ንዕኡ ባሮቱ ከም ዝኾንኩም ዶ ኣይትፈልጡን ኢኹም ኢሉ። ሮሜ ምዕራፍ 6 ፍቕዲ 14 ክሳዕ 16። ምርጫ ኣለና። ስለዚ ኣብ ነፍስና እቲ ኣውራ መስርሕ ዘድልዮ ንሱ እዩ። ክደግመልኩም፣ መንፈስና ሓጢኣት ምስ ገበረ ኣዳም ከም ዝሞተ፣ ካብዚኣ ምስ ትበልዕ መዓልቲ ክትመውት ኢኻ ማለት፣ ብመንፈስ ኣምላኽ መንፈስ እዩ እሞ፣ ምስቲ መንፈስ ዝኾነ ኣምላኽ ብመንፈሱ ርክብ ዝነበሮ፣ ሕጂ ግን ይቋረጽ። ንሱ ሞት ይበሃል። ሞት፣ ስጋ ካብ መንፈስ ክፍለ ከሎ ሞት ይበሃል። መንፈስና ካብ እግዚኣብሔር ክፍለ ከሎ ኸ ሞት ይበሃል። ክልቲኡ ሞት እዩ። ሰብ መንፈሱ ወይ እታ ነፍሱ ካብ ስግኡ ተወፅያ ሞይቱ ይበሃል። ምፍልላይ። ሰብ ካብ እግዚኣብሔር ተተፈልዩ ብመንፈሱ ኸ ሞት። ስለዚ ሓጢኣት ትገብር ነፍሲ ትሙት ኢሉ እዩ። ስለዚ ብሓጢኣት ትመውት። ብመን ከ ህያው ትኸውን? ብክርስቶስ። ህይወት ምሳይ እያ ዘላ እዩ ዝብል ክርስቶስ። ሰሚዕኩም ዶ? ወንጌል ዮሃንስ ምዕራፍ 5፣ 39፣ 40፣ 41 ኣንብቦ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም፣ ፍቕሪ ኣምላኽ የብልኩምን ኢሉ። ናብ መን መፂኻ ኢኻ ህይወት ትረክብ? ወዲ ኣምላኽ ዘለዎ ኸዓ ኢሉ ሽዑ። እዚ ወንጌል ዮሃንስ ዝፀሓፈሲ ኣብ መልእኽቱ ኸዓ እንታይ ኢሉ? ቀዳማይ መልእኽቲ ዮሃንስ 5ይ ምዕራፍ ካብ 10 ክሳዕ 12። ወዲ ኣምላኽ ዘለዎ ህይወት ኣለዎ፣ ወዲ ኣምላኽ ዘይብሉ ህይወት የብሉን። እዛ ህይወት እዚኣ ኣብ ወዲ እያ ዘላ ኢሉ። ኣብ ወዲ እያ ትርከብ። ብዘይ ወዲ ክትረኽባ ኣይትኽእልን ኢኻ። ናብ የሱስ ሕድገት ሓጢኣት ክትረክብ፣ ንዓይኒ ሓጥእ መሓረኒ ኢልካ፣ እቲ ኣብ ቀራንዮ ዘፍሰሶ ደሙ፣ ዘፍሰሶ መንፈሱ እንተዘይተቐቢልካ ህያው ክትከውን ኣይትኽእልን ኢኻ። እምበኣር መንፈስና ምዉት ነይሩ ህያው ይኸውን፣ ድኹም ነይሩ ብርቱዕ ይኸውን። ክረክስ ከኣ ስለ ዝኽእል ርኹስ ነይሩ ይቕደስ። ምድሓን ዘድልዮ ግን ክነግረኩም ክልተ እዩ፣ ነፍስን ስጋን። ነፍስና ዕለት ዕለት ብብርሃን ቃሉ ብመንፈሱ እናደሓነት እናደሓነት። ምድሓን ማለት እኮ ካብቲ ዘጥፍኣ፣ ካብቲ ዘበላሽዋ፣ ካብቲ ንሞት ገጹ ዝመርሓ ናይ ዲያብሎስ ትምኒትን ርኽሰትን ጥፍኣትን እናድሓነት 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 ካብ ዕለት ናብ ዕለት ካብ ምድሓን ናብ ምድሓን ኣብ መጨረሻ ንኸ እዚ መዋቲ ስጋና ክድሕን የድልየ እዩ። ምድሓን ስጋና ይብሎ። ምድሓን ስጋ፣ ምድሓን ነፍሲ። ነፍሲ እናድሓነት እያ ትድሕን። ጎይታ ምስ ተቐበልካሲ ነፍስኻ ዕለት ዕለት ትድሕን ደላ፣ ትልወጥ ደላ። ብምሕዳስ ሓሳብ ምልዋጥ ናይ ነፍሲ እዩ። ምልዋጥ ዝብል ቋንቋ ንመንፈስ ኣይወሃብን እዩ። ንነፍሲ፣ ንስጋ፣ ስጋና ድማ ክልወጥ እዩ። እዚ ናይ ውርደት ስጋና በቲ ንኹሉ ክመልከሉ ዝኽእል ሓይሊ ክልውጦ እዩ፣ ህያው ክገብሮ እዩ። ፊልጵ 3ይ ምዕራፍ። ምድሓን ስጋና ቀሪቡ ኣሎ ኸዓ ኢሉ። ሮሜ ምዕራፍ 13 ሃዋርያ ጳውሎስ ክጽሕፈሎም ከሎ ንሰብ ሮሜ እንታይ ኢልዎም? ምድሓን ስጋና እናተጸበና ኢሉ። ምድሓን ካብቲ ዝኣመናሉ ግዜ ሕጂ ናባና ኣዝዩ ቀሪቡ ኣሎ ኢሉ። ናይ ምንታይ ምድሓን? ናይ ስጋና። ሮሜ 13 ፍቕዲ 11፣ ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን ፍለጥዋ። ስጋና ክድሕን ክሳዕ ጎይታ ዝመጽእ ግና ነፍስና እናተለወጠት፣ እናደሓነት፣ እናተዓረየት እያ ትኸይድ። እምበኣር ኣብ ምንታይ ምድሓን ከድልየና? ኣብ ኣተሓሳስባና። ኣብ ምንታይ ምድሓን ከድልየና? ኣብ ስምዒትና፣ ኣብ ልብና። ኣብ ምንታይ ምድሓን ከድልየና? ኣብ ፍቓድና። እምበኣር ኣብ ስምዒትና ብዙሕ ቅድሚ ሕጂ ናብ ጎይታ ቅድሚ ምምጻእና ዝተጎዳእናዮ ጉድኣታት መሊኡ እዩ። ትፈልጡ ዲኹም? ቆልዓ ካብ ከርሲ ኣዲኡ ጀሚሩ ክጉዳእ ከም ዝጅምር። ገሊኹም ክትጠንሳ ዘይትደልያ፣ ተመርዒኹም ክነስኹም ውላድ ዘይትደልዩ፣ ብኸኒና ወዲ ኸኒና ትነብሩ። ደሓር ከም ገለ ነቲ ከኒናኹምን ጥበብኩምን ሰጊሩ ጥንሲ ምስ መጸ፣ ዋይ፣ ዘይደለኹ ክትብል ከለኻ እቲ ቆልዓ ድማ ነፂግካዮ ኣይተቐበልካዮን እሞ ካብ ከርሲ ኣዲኡ ጀሚሩ ይሰምዕ፣ ይፈልጥ፣ ሪጀክትድ ይኸውን፣ ተቐባልነት ይስእን። ወይ ድማ ነፅልዮ፣ ክንፅሎ እየ ክትብል ትውዕል እንተኾንካ፣ ትውዕል እንተኾንክ፣ ንሱ ንስኺ እቲ ኣብ ውሽጢ ዝህነፅ ካብ ሽዑ ጀሚሩ መጉዳእቲ ኣለዎ ኣብ ነፍሱ፣ ሪጀክትድ ይኸውን፣ ነፍሱ ትደንን። ውሽጣዊ ሰብ ኣለዎ ሰብ እሞ ውሽጡ ዝደነነ ኮይኑ እዩ ዝዓቢ። ርእሱ ከይቅበላ ክሳዕ ክንዲ ዝሽገር ይኸውን ዋላ ጎይታ ተቐቢሉ ከሎ። ስምዑ፣ ምንፃል ጥንሲ ሓጢኣት፣ ምክልኻል ጥንሲ ሓጢኣት፣ ሓጢኣት እብለካ ኣለኹ። ድላይካ ክጥዕመካ ምእንቲ ክትገብር ነቲ ዝውለድ ቪክቲም ትገብሮ። ስምዒ፣ ስማዕ፣ መዳናገሪ ኣይተዳናገር። ክርስትያን እየ እናበልካ ከም ድላይካ እናኽውዕየካ ብማንካ፣ እናኽዝሕለካ ብኢድካ ዝኾንካ ኣማኒ፣ ኣማኒት ንዓኻ ዛረብ ኣለኹ። እምበኣር ብዙሕ መጉዳእትታት፣ ስምዒት ይጉዳእ። ብዙሓት ተዓመፃ ደቂ ኣንስትዮ ኣብ ውሽጠን ስምብራት ኣሎ፣ ቁስሊ ኣሎ። ሓጢኣትሲ ንዓኻ ጥራይ ኣይኮነን ዝብድለካ፣ ንኣምላኽ ጥራይ ኣይኮነን ዘጉሂ፣ ንሰብ ነቲ ብጫይካ ድማ ናብ ዘይተደልየ መጉዳእቲ እዩ ዘብፅሕ። ሓጢኣት ክፉእ እዩ። ዋላ እንተመሓረካ እግዚኣብሔር እቲ ተገብረ ግና ድሮ ተገይሩ እዩ። ክንደይ ቁስሊ፣ ክንደይ ማህሰይቲታት። እዚ ማህሰይትታት እዚ ኣብ ኢሳያስ 54 ካብ 1 ስጋዕ 7 ጽሒፍዎ ኣሎ። ኣብ ኤርምያስ ምዕራፍ 30 ቁፅሪ 17 ጽሒፍዎ ኣሎ። ስምዑ፣ ኣብ መዝሙር ዳዊት 142፣ ኣብ መዝሙር ዳዊት 143፣ ኣብ መዝሙር ዳዊት 147 መስበርቲ ልቢ ከም ዘሎ ይዛረብ። እስከ ነንብቦ። እዚ ኩሉ ዘንበብኩልኩም መስበርትታት ሒዙ እዩ ሰብ ዝመላለስ። ቁስሊ ናይ ልቢ፣ ቁስሊ ናይ ሕልና። መብዛሕትኦም ኣብ ትሕቲ ሰይትቦኦም ዝዓበዩ እናተበደሉ፣ ሕልናኦም እናተጎድአ፣ ነቶም ካልኦት ደቃ ዝያዳ እናገበረት፣ ነቲ ዳሕራይ ሰይትብኡ ዘዕበየቶ እናጎደት፣ ክንደይ ተጎዲኦም ይዓብዩ። ኣብ ጥዕናኦም፣ ኣብ ቁመቶም፣ ኣብ ኣእምሮኦም፣ ኣብ ስምዒቶም ብዙሕ ዝተሃስየ ነገር ዘለዎም ኣመንቲ ዝበሃሉ ቁፅሪ የብሎም። ሕቡእ ሓጢኣት፣ መቑሰልቲ ልቢ። ስማዕ፣ ስማዕ ኣንታ ህዝቢ፣ መዝሙረ ዳዊት ይብለካ ኣለኹ። 147 እስከ ነንብቦ። እንታይ ይብል? 147 ዘገርም ቃል ኣብኡ ተጻሒፉ ኣሎ። ናብ 43 ክምለስ እየ፣ ናብ 42 ክምለስ እየ። 142፣ 143 መዝሙር ዳዊት 147 ከምዚ ይብል፣ ሃሌሉያ፣ ንኣምላኽና ብመዝሙር ምውዳስ ሰናይ ኢሉ። ጥዑም እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ ምስ በለ ንስዱዳት እስራኤል ይእክብ ኣሎ። ተሰደ ሰብ ከመይ ትስምዖ? ስደት ዝገጠሞ ሰብ ንልቦም እተሰብሩ ይፍውስ፣ ልቢ ይስበር፣ ነቑሳሎም ይዘንን። ቁስሊ፣ ውሽጣዊ ቁስሊ፣ ደጋዊ ቁስሊ እኮ ረዳእቱ ሓከምቱ ብዙሓት እዮም። ውሽጣዊ ቁስሊ ግን ብዘይካ እግዚኣብሔር መን ይሕክም? ምሳሌ እንታይ ኢሉ? ምሳሌ 18 ቁፅሪ 14 እንታይ እዩ ዝበለ? እንተ ደኣ ሰብሲ ነቲ ናይ ውሽጢ ክበፅሕ ዝኽእል ኮይኑስ ስለምንታይ ደኣ ከምኡ ይብል ሰሎሙን? 18 ምሳሌ ቁፅሪ 14 ከም ዝብል ቃል ኣሎ። 18:14 ሰብ እንተሓመመስ መንፈሱ ይድግፎ፣ ውሽጣዊ ሕልኖ ሞራሉ ይድግፎ። ንተሰብረ መንፈስከ መን ከበርትዖ ይኽእል? ኣብ ውሽጢ ተሰብረ ሰብ መን ክዕሪ ይኽእል? ብዙሕ መስበርትታት ኣብ ቤት ኣምላኽ ኣሎ። ብዙሕ መጉዳእቲ ምስ መዕበያ ዝመፀ ካብ ከርሲ ኣደኻ ጀሚርካ ካብ መበቆል ስሞትም ሰባት ክንደይ መስበርትታት እዩ ዘሎ። መዝሙረ ዳዊት 143 ከ እንታይ ኢሉ ኣሎ? መዝሙር ዳዊት 143 ይብል ኣለኹ። እንታይ ኢሉ ኣብኡ ኸ? ዘደንግፅ ሰብ ኣብኡ ካብ 1 ስጋዕ 4። ጎይታየ ጸሎተይ እባ ስማዕ፣ ንምህለላይ እባ ጽን በሎ። ብሓቅኻን ብጽድቅኻን ምለሰለይ። ህያው ዘበለ ቅድሚኻ እኮ ሓደ ጻድቕ የልቦን እሞ ምስ ባርያኻ እባ ፍርዲ ትእቶ ኢሉ። ጸላኢ ንነፍሰይ ይሰጓ፣ ንህይወተይ ናብ ምድሪ ይድርብያ። ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ። መንፈሰይ ኣብ ውሽጠይ ይደክም፣ ልበይ ኣብ ውሽጠይ ይስንብድ ኣሎ። ውሽጣዊ ስንባድ ማንም ዘይፈልጦ ዘይበጽሖ። መዝሙር ዳዊት 142:7 እንታይ ይብል? 142:7 ከምዚ ይብል፣ ንስምካ ኸማሱስ ንነፍሰይ ካብ ማእሰርቲ ውፃያ። ትእሰር ነፍሲ፣ ንነፍሰይ ካብ ማእሰርቲ ውፃያ። ሰናይ ክትገብረለ ኢኻ እሞ ጻድቃን ክኸቡን እዮም። ብሰናይ ግብሪ፣ ብሰናይ መንፈስ፣ ብሰናይ ብፍቕሪ ውሽጥኻ ይዕሪ እግዚኣብሔር ብሰናይ ዘበለ። ኣብ ዕብራውያን ምዕራፍ 13 ቁፅሪ 20፣ 21 ብሰናይ ዘበለ እግዚኣብሔር ንልብኹም የጸናንዕ እዩ። ኣብ ካልኣይ ተሰሎንቄ ምዕራፍ 2 ባ ምዕራፍ 3 ብሰናይ ዘበለ የጸናንዓኩም እዩ። ዕብራውያን ምዕራፍ 10 ካብ 19 ክሳብ 25 ኣንብቡ። ንሰናይ ግብሪ ንፍቕርን ንምንቕቓሕን ኣብ ንሓደድኩም ኣስተብህሉ ኢሉ። ሓደ ድሕሪ ተሪፉ ኸይሉ ተጎዲኡ ልቡ ጉህዩ ተኸፊኡ ክኸውን ስለ ዝኽእል ንፍቕርን ንሰናይ ግብርን ኣብ ንሓደድና ነስተብህል። ብፍቕርን ብሰናይ ግብርን ዝድበስ ልቢ። ፊልጵ ኸ ምጽንናዕ ፍቕሪ ደበስ ኣብ ንሓደድኩም ይሃሉ ኢሉ። ፊልጵ ካልኣይ ምዕራፍ ካብ 1 ክሳዕ 4። እግዚኣብሔር ተመስገነ ይኹን። ነፍሲ ትደንን እያ እታ ውሽጢ። ዋላ ኢድካ ዘርግሕ ኣብቲ ቤት ኣምላኽ ኬድኪ ውሽጥኻ ደኒኑ ዘሎ ረኣዮ። ውሽጣዊ ሰብ ኣሎ። ነፍሲ ሰብ እያ። ኣለዋ ርእሳ ትገልጸሉ። ኣብ ዶግዓ ኤርምያስ ደኒና ነፍሱ ኣብ ውሽጢ። ዶግዓ ኤርምያስ እብለኩም ኣለኹ። ሳልሳይ ምዕራፍ 20 ክሳዕ 25 ከምዚ ይብል። ዶግዓ ኤርምያስ ሳልሳይ ምዕራፍ ካብ 20 ክሳዕ 25 ከምዚ ኢሉ ኣሎ። ነፍሰይ ከይባተኸት ትዝክሮ ኢሉ። ነፍሰይ ከይባተኸት ትዝክሮ ዝገጠማ ዘበለ ኢሉ። ነፍሰይ ከይባተኸት ትዝክሮ ኣብ ውሽጠይ ከዓ ደኒና ኣላ። ነፍሲ ትደንን ኣብ ውሽጢ። ኩርሚ ዝበለ ቆልዓ ኣብ ውሽጢ ከም ዘሎ እሞ ረኣዩ። ብደገ ግና ፈንጣሕጣሕ። ኖ፣ ካብ ውሽጢ እዩ ጽቡቕ ዝግንፍል። ካብ ውሽጢ እዩ ምፍታሕ ዝመጽእ። ካብ ውሽጢ እዩ ምዕራይ ዝመጽእ። ካብ ውሽጢ እዩ እግዚኣብሔር ዝድብስ። ልቢ ይስበር፣ ልቢ ይቆስል፣ ስምዒት ይባላሾ። ብዙሓት ደቂ ኣንስትዮ ዝተዓመፃ ማህሰይቲ ኣለዉ። ብዙሓት ዝተበደሉ። ሰሚዕካ ዶ? ሰሚዕክ ዶ? ኣብ ነፍስና ዝገጥሙ ሽግራታት ሓደ ሸውዓተ ክገልጸልኩም። ስምዑ፣ ምድሓን ዝብል ቃል መጀመርያ ክዛረብ። ወንጌል ንዝኣምን ዘበለ ሓይሊ ኣምላኽ ንምድሓን እዩ እሞ ትብል ቃል፣ እታ ንምድሓን ምልኣት ዘለዉ መንፈስ፣ ነፍሲ፣ ስጋ ብኹሉ ከምዛ ዮሃንስ ንጋይዮስ ኢልዎ ዘሎ ከምቲ ነፍስኻ ጥዓይ ብኹሉ ድሓን ክትህሉ ክትጥዒ እምነየልካ ኣለኹ ዝበሎ ብሰለስተ እዩ። ሶቶርያ፣ ሶዞ ዝብል ናይ ግሪክ ቋንቋ ሙሉእ ምዃን እዩ ዘስምዕ። ሓይሊ ኣምላኽ ብኹሉ ሙሉኣት ክገብረና እዩ መጺኡ። እምበኣር መንፈስ ህያው ይኸውን፣ ይብርትዕ፣ ይቕደስ ኢለኩም። ነፍስኸ ካብ ልደት ጀሚራ እናበደለትን እናተበደለትን ስለ ትዓቢ ኣብቶም እትብድሎም ማህሰይቲ፣ ክትብደል ኮላ ማህሰይቲ ስለ ዝገጥም ካብ ዕለት ናብ ዕለት ክድሕን ካብታ ንክርስቶስ ወንጌል ዝሰማዕናላ ሰዓት ለውጢ ኩሉ ሰዓ ኣሎ እዩ። ክድሕን ዝጀመረትሉ ዕለት ምድሓን ካብ ዕለት ናብ ዕለት እናወሰኸ እናደመቐ እዩ ዝኸይድ። ብስሙ፣ ብደሙ፣ ብቓሉ፣ ብመንፈሱ ምሕጻብ፣ ምልዋጥ፣ ምቕዳስ፣ ምጽንናዕ፣ ምብርታዕ፣ ምፍዋስ፣ ምዝናን ኣሎ እዩ። ምጽንናዕ ኣሎ እዩ። እምበኣር ብስሙ ይብል ኣለኹ፣ ብደሙ፣ ብቓሉ፣ ብመንፈሱ ክትሕጸብ፣ ክትጸሪ፣ ክትነጽህ፣ ክትናገፍ ብግዲ እዩ። ቀዳማይ እምበኣር ብሓጢኣት፣ ብትምኒት፣ ብምንዝርና፣ ብርኽሰት ነፍሲ ትባላሾ፣ ኮራፕት ትኸውን። ካልኣይ ብቂምታ፣ ብጽልኢ፣ ብኽፍኣት፣ ብንፍገት ነፍስኸ ትእሰር። በዚ ተኣሰርካ ኣለኻ ዶ? ብእልፊ ጽልእን ቂምታን ክፍኣትን ትእሰር እያ ነፍሲ፣ ኣይትፍታሕን እያ። ሳልሳይ ኣብ ልዕሌኻ ወይ ኣብ ልዕሌኺ ብዘይ ፍቓድ፣ ብዘይ ድላይ፣ ብሓይሊ፣ ብዓመፅ፣ ብጎመፅ፣ ብምግዳድ፣ ብምፍርራህ ዝተገብረ ነገር ተደኣልዩ ነፍሲ ትስበር፣ ትጉሂ፣ ወይ ልቢ ይስበር፣ ይጉሂ፣ ትሓዝን፣ ትደንን፣ ባርያ ኸኣ ትኸውን። ብዓመፅ እንዲ ብሓይልን። ሳልሳይ፣ ራብዓይ ብንዕቀት፣ ብኣድልዎ፣ ብምንኣስ፣ ብዝርየት፣ ብቐይናን ፍርዲ፣ ብሕሰም፣ ብግፍዒ ነፍሲ ትኹሪ፣ ኩራ፣ ኮራይ ትኸውን። ካልእ ከ ትቁጣዕ፣ ሓርቆት ይሕዛ፣ ናይ ሓርቆት መንፈስ ክሳዕ ዝገዝኣ ትኸውን። ስምዒት ቀልጢፉ ተነቃፊ ክኸውን ይጅምር። ትምረር፣ ነንስኹም ኣይትምረርወን ዝብል ክትዕመፅ ኮላ ብምድንዳን ብዝርየት ብቐይናን ፍርዲ ነፍሲ እንታይ ኢለኩም? ትኹሪ፣ ትቁጣዕ፣ ትምረር፣ ትኸፍእ፣ ትድቆስ፣ ትጽቀጥ፣ ትርገጥ፣ ኩርሙይ፣ ዘይፍቱሕ፣ ርእሱ ክገልጽ ዘይክእል ትኸውን እታ ነፍሲ። ከምኡ ዝኾንኩም ሰባት ማህሰይትኹም ድሕሪት እናመርመርኩም፣ ጎይታይ፣ እዚ ሰብ እዚ ዝበደለኒ ይቕረ ብለሉ ኣለኹ፣ ይቕረ ክብል ድማ ደግፈኒ መንፈስ ቅዱስ፣ ካብ ልበይ ኣውፅኣለይ በል፣ በሊ። ካብኡ ተረፈ ተኣሲርካ ኣለኻ፣ ተታሒዝካ ኣለኻ። መበል ሓምሻይ፣ ብሕርሚ ናብ ገዛኻ ብዘእትኻዮ፣ ብመርገም ነፍሲ እንታይ ትኸውን? ትርገም። ምርጋም ማለት እንታይ ማለት እዩ? ትሕንኮል፣ ትፍንጠር፣ ዘይሰልጣ ትኸውን፣ ሕልኽልኽ ይብል። ሻድሻይ፣ ብኣምልኾ ጣዖት፣ ብኺዳን ደም፣ ብደርሆ፣ ብበጊዕ፣ ብጤል፣ ብዝራብዕ፣ ብኸብቲ እናበልካ ዝኣተኻዮ መርገም፣ ጣዖት ኣምሊኽካ ምስ ኣጋንንቲ ተሓባበርካዮ፣ ተሓባበርክዮ። ብድግምቲ ነፍሲ ቁጥዓ ኣምላኽ ኣብ ልዕሊኻ ኸውን። እግዚኣብሔር ይገድፈካ፣ ኣሕሊፉ በካ። ካልእ ከ ትሽየጥ፣ ነፍስኻ ትሽየጥ። ካልእ ዝእውዳ፣ ካልእ ዝዝውራ ብቐትርን ብመዓልትን፣ ካልእ ዝኸብልላ ትኸውን። ትፍንጠር፣ ትጉዳእ፣ ኣብ መጻወድያ ትኣቱ። ድላይካ ክትከውን ዘይትኽእል ትኸውን። ሸጥቃያ እንዲኻ ብኺዳን ጌርካ ትሽየጥ እያ ነፍሲ። ኣክኣብ ሽዩጥ፣ እታ ኤዛቤል ሰበይቱ ጥንቆላ ተምልኽ፣ በቲ መንፈሳ እናገዝኣቶ ንሳ ዝበለቶ ክገብር ሽዩጥ ነበረ ይብለና። ሕልንኡ ዝሸጠ ሽዩጥ፣ ነፍሲ ትሽየጥ እያ ብለካ ኣለኹ። መበል ሻውዓይ፣ ብሓሶት፣ ብቐይናን ኣፍ፣ ገርሂ መሲልካ፣ ሓቂ መሲልካ፣ ብሓሶት፣ ብቐይናን ኣፍ፣ ብጉርሒ፣ ብጥበራ፣ ብምትላል፣ ብጥልመት ነፍሲ እንታይ ትኸውን መሲልኩም? እምነት ዘይብላ፣ ገርህነት ዘጥፈት፣ ጠርጣሪት፣ ሰንባዲት፣ ፈራህ፣ ድህልቲ ትኸውን እሞ ክትግለል ትመርጽ፣ ክትርሕቕ ትመርጽ፣ ኣይዞሌሽን ትደሊ፣ ሶሊቱድ ትኸውን። በይነይ ናብ ምባል ዝበጽሕ ሰብ ተገሪሁ ምስ ቀረበካ፣ ተገሪሃ ምስ ቀረበትካ፣ ተገሪሁ ምስ ቀረበኪ፣ ተንኮል፣ ጠዋይ፣ ዘይቅኑዕ ቄናን ኣፍ ምስ ጸንሐ ይስንብድ ሰብ፣ ነፍሲ ትስንብድ እያ ብለካ ኣለኹ። እምበኣር መብዛሕትኡ ሕማማት፣ መብዛሕትኡ ናይ ስምዒት ናይ ኣእምሮ ምንዋጻት፣ ፍርሃት፣ ኣብ ገዛኻ ከለኻ ፍርሃት፣ ዘይምዕራፍ፣ ዘይምድቃስ፣ ርእስኻ ምድርባይ፣ ተስፋ ምቑራጽ ወዘተ፣ እዚ ኩሉ ምስዚ ዝጸሓፍክዎ ሸውዓተ ዝበልክኹም ዝተተሓሓዘ ምትእስሳር ዘለዎ ኮይኑ፣ እታ ነፍሲ ብዘይ ሓርነት ትመላለስ ማለት እዩ። ኣማኒ እናበልካ እምበኣር መንፈስካ ምስ ጠዓየ ማለት ህይወት ምስ ረኸበ፣ ነፍስኻ ድማ እናጠዓየ ምስ ከደ፣ ኣብ ስጋኻ፣ ኣብቲ ደጋዊ ኣካላትካ፣ ኣብ ስምዒታትካ፣ ኣብቲ ጽቅታትካ ለውጢ እናመጸ እዩ ዝኸይድ። እናጠዓኻ፣ እናተፈታሕካ፣ ሓጎስካ እናመጸ፣ ሰላምካ እናመጸ፣ ዕረፍትኻ እናመጸ፣ ርእስኻ ምቕባል እናመጸ፣ ብኣምላኽ እናተሓጎስካ፣ በቲ ዝህበካ ትሕዝቶታት እናኣስዕበ፣ እናተደነቕካ፣ ንፍጥረታት እናድነቕካ፣ ብእግዚኣብሔር ምንባርካ እናመስገንካ ትኸይድ። እዚ ነገር እዚ ብይቕረታ ብምሕረት ደርብይዎ። ጎይታ፣ ተበዲለ ድየ? ይምሕሮ ኣለኹ። በዲለካ ድየ? መሓረኒ። በቲ ዝመሓርካኒ ምሕረት ይምሕሮም ኣለኹ። ንዓይ ኣይጠቕመንን እዩ። ዝኣስረኒ እዩ ገሊኡ፣ ዘበላሽወኒ እዩ ገሊኡ፣ ዘፈንጥረኒ እዩ ገሊኡ፣ ስምዒተይ ዘበላሹ እዩ ገሊኡ፣ ዝደቑሰኒ እዩ ገሊኡ። ንስኻ ትሕሸኒ፣ ንስኻ ክንዲ ኩሉ ትኾነኒ። ዝተበደልክዎ፣ ሰይቲ ኣቦይ ዝበደለትኒ፣ ኣቦይ ዝበደለኒ፣ ኣደይ ዝበደለትኒ፣ ጎረቤተይ ዝበደለኒ፣ ዓርከይ ዝበልክዎ፣ ሓወይ ዝበልክዎ፣ ይቐርበኒ፣ ትቐርበኒ ዝበልክዋ፣ በዲሎምኒ ዝበልካዮም ምሕረት ግበር። ምእንቲ ክትፍወሱ ሓጢኣትኩም ንሓድሕድኩም ተኣማመኑ። ክትፍወስ ትደሊ፣ ሓጢኣትካ ኣይትኸውል። ሰብ ከይብለኒ ትበል። ኣብ ቅድሚ እግዚኣብሔር ተኣመን። ኣብ ቅድሚ እግዚኣብሔር ተኣመን። እግዚኣብሔር ተመስገነ ይኹን። ካብ ዘለኣለም ንዘለኣለም ሽሙ ይባረኽ። ጎይታ ይባርኩም። እምበኣር ንጸሊ። ጎይታ፣ ብብዙሕ መንገዲ ዝሓመሙ ኣብ ቅድሜኻ ኣለዉ። ገሊኦም ኣብ ዓራት ወዲቖም፣ ገሊኦም ብኸፎም፣ ገሊኦም እናሰምዑ። መርገም ዘበለ በየሱስ ስም ይሰበር። ማእሰርቲ ዘበለ በየሱስ ስም ይበጠስ። ሕማም ዘበለ በየሱስ ስም ይቀንጠጥ። ኣእዳዎም ኣብ ዘንበርዎ መርዘን ሕማም፣ ሳምቦእ፣ ኣዝማ፣ ሕማም ኮላሊት፣ ሕማም ማህፀን፣ ሕማም ኣጥባት፣ ሕማም ጅማውቲ፣ ሕማም ኣብራኽ፣ ሕማም ጨጎራ፣ ሕማም ዓይኒ፣ ሕማም ኣእዛን፣ ሕማም ደም፣ ሕማም ካንሰር፣ ሕማም ኤድስ በየሱስ ስም ተነቐል፣ በየሱስ ስም ተነቐል፣ በየሱስ ስም ውፃእ፣ በየሱስ ስም ሕረር፣ በየሱስ ስም ተሰበር፣ በየሱስ ስም ኪድ፣ ብሽም የሱስ ክርስቶስ። ጎይታ ደግፎም፣ ሓግዞም። ይቕረ ክብሉ ከለዉ ይቕረታኻ ይምጻሎም፣ ምሕረት ክብሉ ከለዉ ምሕረትካ ይውረዶም። በየሱስ ስም ብምሕረትካ ይመሓሩ፣ በየሱስ ስም ብመስቀልካ ብቁስልኻ ይሕወዩ። ኣብ ቀራንዮ መስቀል ብዝገበርካዮ በየሱስ ስም ይናገፉ። ደም የሱስ፣ ስም የሱስ፣ መንፈስ ቅዱስ፣ ሓይሊ ኣምላኽ ንምንጋፍ ንፈውሲ ብሽም የሱስ ንሓወይ ንሓብተይ። ኣሜን።